الناس حقوا زفردو جهنم سات كوردو بحال فرد خبيديو فردني اندحري لكوا قليل ነገር አይኮነን ሰላም ክብራት ተኸታተልቲ ኣብዘለኹም ሰላም እንተና ፈሪ ሓጎስ ዘበለ ኩልኩም ናተመነኹ ንለምውን ከምቲ ኩሉ ግዜ ንገብሮ ናይ መዓልታዊ ትምህርትና ክንቀጽልና ደጊመ ሰላም ምክትታል ኣብዞ ክንከይድ ኢና ናብ ናይ መዓልቲ ሳክሚያቶኽ ኣይንላን ከምዚ ገለ ሓንቲ ዛክሚያቶኽ ኣይንላን ማለት ሓንቲ ሃገር ባተቀሰለይ ትፎን ሳክሚያቶኽ ኣይንላን dash du den nächsten Urlaub verbringen möchte. Jabza ti vorter matakan maharo verbringen ማለት ከምዚ ንሓደ ሳይት ትጥፎን ከላ ማለት እዩ ኣበይ ተጥፎ ማለት verbringen ማለት ናትካ ግዜ ኣበይ ተጥፎ ማለት እዩ ዛግ ሚያዶኽ ኣይንላንድ ተልና ሕጂ እንታይ ይኸውን ኣሎ dash du nächsten Urlaub verbringen möchte ዳት ይኸውን ኣሎ ማለት እዩ ምናልባት ሕጂ ላንድ እዚኣ ተወስናታ አርቲክል ዳት ተወስድ ዳት ስለዝወስድ ደም በልና ነርና ማለት እዩ ግን ኣብዚ ንብል ዘለና ሕጂ ሪላቲቭ አርቲክል ኣይኮነን ዘሎ እንታይ ዳ ፍራገሽ ተለይን ዘሎ ምክንያቱ ኣበይ ናይ ሃገር ኢኻ ክትሕልፎን ብላ ቮ ኣጃቤ ክንብል ተኾና ቮይና ክንብል ታመልስኻ ቮ ትኹን ሳክሚያዶኽ ኣይንላንድ ገለ ሃገር ጥቀስ ኣበይ ናይ ሃገር ኢኻ ትሕልፎ ትመጽእ ዘሎ ኡላብናትካ ቫኬሽን ማለት እዩ ሶ ታመልስኻ ትኾን ማለት እዩ ማዝሩቲ ኦርቲ ዝሕብር ዘሎ እንደገና ካሽቴለ ይሕብር ኣሎ ማለት እዩ أذا تمسينا قا إما إن ألبرت زين سايت 14 يار أين بار مالتي اليوم إما إن ألبرت بالوسي ني عسات ربعة عمز أكلسي مسامتي مالتي كن نتايب له بزغا أبديان مسأنا كن آبر إلنا لنا شو آبر إلنا حجة آبر تلنا جن مالتي دي زينيش تهايرات بولن أبديان مدال بربس له زلو حدتي إذا هايرات ندل زلو نتايلنا يارنا بمرعو مالتي إذا بولن بدلو خاد مدلاي مالتي دي كن كمرعاوي دلين كنبلنا دلنا عابرينا سلازلنا حاج كنت هاي لني ربز حالفه مدال برو تتأهاليو كلت تبزيهم سلازلو وتي مدال برو بتي فولوم بقدميتي غون تي انفينيتيف كاب بحري تخوون يلي كم زي لني رب ناي آبي أبتا لبن ذات ناي بين كون ناي كلت عينت مدال برو تلي مالتي أبزا غلط عينت مدال برو حدا عينت مدال برو يزلو مالتي ግን ኩሉ ግዜ ሕጂ ኣበር ስለዘሎ ጂ ተሐግናቱ ታይዱን ኣብ ካላይ ፖዚሽን ግድን ትፈርቡ ኾናሉ ተመዳልበሩ ማለት እዩ ኣብ ካላይ ፖዚሽን ማለት እዩ ኣብዚ ሕጂ ካላይ ፖዚሽን ዚ ኒሽቲያት ብደላ ኣበር ዚ ኒሽቲ ሃይራትን ቮልን ኣይትባሃልና እዚያ ጌጋ ማለት እዩ ኣበር ቮልን ዚ ኒሽቲ ሃይራትን ኣይትባሃልና እዚያ ምክንያቱ ቮልን ጅምር ደሎ ብዚ ኣበር ምሰልናስ ካብ ካላይ ፖዚሽን እንታይ ክኾናሉ እቲ ቨርብ ክመጽእ ኣሎ ኣበር ዚ ቮልን ኒሽቲ ሃይራትን እዚያ ጽብቕቲ كنعت تخون مناتو فولن أبيلو كلا بوزيشن على مالتي أبزيا لك عون أنت تقول لا أبر زي فولن هايرات النيش تقول لا أبزيا جين كل تفرق بزخون الله فولن غون الله ده هايرات كاب زخون الله إذا هايرات زي حاجي نابت تتنيرا زي قنعت مهون تنيرا تخون جنزا ده تكون زي تعمل سقاء كتكون مالتي نوصل أنا كاتس إيش داش لما تبدأ لخازيا كم زي كومباراتيف كنقبرن كلنا هنا وادرن كلنا مالتي هجوزغون غير مالتي كم زي كروسا أليس عينه ماوس مالتي ها أبزا قدامي زي أتقول مغنياتو إذا كومباراتيف يزبال كومباراتيف تداخوي نوع أنا مسخ خوادر أنا مسخ خوادر تداخوي نجيم أليس ناولنا نوادرو مالتي أنا كاتس إيش كروسا أليس عينه ماوس مالتي حنتي كاتس حنتو دومسي كاب نجواس تعبيان مبال كنبل تداو كنا نتقوملو مالتي ابزي جروس دبللو دلاين ادجكتيف كنقبرن هلنا تور كنقبرن هلنا شون كون كلاين انزو دلاين واحد مرتنيا كنقبر او نخلينا مالتي ابزي انت دامصينا خا داش بلوبا مشتنزي بلوبا مالت غولفو مالتي مشتنزي اينن سبورتليش اودا اينن اليغانتن سبورتليش مالت ناي سبورتي اليغانت نوينا امزاي وساب مين نانبلو كوم عينت مالتي حجة زاخس اللي زغون حجة انتينا نبل نبزي فاس هيكوننا نبل في فور عين نبل فاس يعني كل جزء أبداتي فينا أكوزاتي فينا مارك نبز حلفه نزاخت تداقوينو فاس نبل ني بيرسنت تداقوينو خا فير نبل لنا يرنا بنومناتيف مالتي تأكوزاتي فكالك عقومنا تغيرت يغيد مالتي فيم نالنا خان غيد لنا يرنا أبزي آخا حجي أكوزاتيف مالت أنا أكوزاتيف فالس لزولو وكابت زاخت فالس لزولو انتي نبل فاس for einen Pullover möchten Sie eine Pullover hat die Khalla da der تقول مالتي حجي was for einen Pullover möchten Sie eine Pullover
تريقا نبقى نتكمل لخان أبزيا تتمسينا غا داش منشن فرهالتن زي زو إلكا داش منشن فرهالتن زيش زو alles wurde ihnen die Welt gehört كم زي قال سباسي علم الأزوننو يمسلو ويك علم الإسناتهم كنا تسمعون كلمة تداو كنا شو أبزيا غا manche Menschen verhalten sich so als würde ihnen die Welt gehören مالتي كم زي علم الأزوننو قال سباسي علم الأزوننو كلمة تكم تداو كنا أزاغا كم زي نتكم مالتي أنا تتمسينا غا داش wohne ich noch bei meinen Eltern دي كم زي بزحلفت علينا رام كنقول هنا تتروتيزم تداغينو ناتو فيرب بقى لا يخون دس حالب تداغينو فيرب بقى لا بوزيشن يخون بين تداغينو فيرب بين دخون اول تداغينو فيرب بين دخون يلا حجه انا 3 عام تبلالو زي بوني ايش نوخ باين ኦረድ ሳነስ ምስድራይ ይቅመጥ ኣለኹ 30 ዓመት ገረን ከለኹስ ምስድራይ ይቅመጥ ኣለኹ ማለት እዩ ስለዚህ ሓሳብ እንታይ ኾነሉ ሲግንጢ ይኾን ኣሎ ማለት እዩ 30 ዓመት ምልእን ከለኹስ ምስድራይ ይቅመጥ ኣለኹ ምልተኸነ ኦበል ይኽብላና ጂ ወላ ኳ ማለት ኦበል ኢሾን 30 ቢን ወላ ኳ 30 ዓመት ይምላ wohne ich noch bei meinen Eltern ጋር ማለት እዩ 30 ዓመት ኳን ተመላኹሲ አጂ አዛ ተትኾን አዳ ስተትኾን ማለት እዩ ስለምታይ ስተትኾን ታላ ነቤዛትስ ማለት እዩ ሕጂ ነቤዛትስ ካ ጌግን ጉሩንድ ማለት እዩ ከምዛ አንጻር ይትኾን 30 ዓመት ኳን ተመላኹም ሰድራ ይቅመጥ ኣለኹ ካ እንብልን ጥቆመሉ ማለት እዩ ወላ ኳ 30 ዓመት ተመላኹ ማለት እዩ ኣብዚያ ዳስ ፓሲፊስፋይ ማለት ፎን ሊገን ላውተት ማለት እዩ እዚ ወላ ሓንቲ ምናልባት ከምዚ perfect presence እዚ እቲ gegenwart ማለት gegenwart ማለት እዩ ናይ vergangenheit gegenwart ሁሉ ዝዓመፃይ ገሊልና እንዛረበሉ ኣብዚኣ ሊግን ትብደላካ ኢንፊኒቲቭ ኮይና ከምዚ ሓደ ከምዚ ምቕማጥ ተዳ ኮይኑ እንዲ ናቱ ፐርፌክት ሕሉፍካ ገሌገን ይኹን ማለት እዩ ገሌገን ካ ፐርፌክት ናቱ ካ ይኹን ደዳ ኔክስት መፂና ድማ ሄልሙለር ሊቭ seinen Hund über alles ማለት እዩ እዚ ሙለር ዝበሃል ሲ ናቱ ከልብሲ ልዕሊ ኩሉ እንታይ ገብሮ ካብ ኩሉ ወላዕሊ ኣብሊፁ የፍቅሮ ይፎቶ ማለት ነው ባል ጥቆምል ተዳኸና ማለት እዩ jeden Tag geht stundenlang mit dash im Wald spazieren ኣብዛን ሸይ መግለጽ ክንህብ ተዳኸና ሕጂ ሄልሙለር liebt seinen Hund über alles ምሽልና ኣለና ኣብዚያ ሽዑብዚያ jeden Tag geht stundenlang ማለት እዩ ነዊሕ ሰዓት ዝኣክል ሙስ እንታይ ይገብር mit dash im Wald spazieren ካ ኣብ ቫልድ ማለት በረኻሙ ስፓሲረን ወክ ይገብር ማለት እዩ ኣብዚያ ሕጂ ታምስጢር ኣብዚያ እንታይ ያደላ ኣብዚያ ሚት እዚኣ እንታይ ያደላ ዳቲቭያ ሚት ዳኹሉ ግዜ እንታይ ዳቲቭ ሕጂ ካብዚኦም ኣይነቶም ዳቲቭ ተዳይልና ካብዚኦም ኣይነቶም ዳቲቭ ተዳይልና እዚ ዳቲቭ ኣሎ ካልኦት ኩሎም እዚኦም እንታዮም እዚ አኩዛቲቭ እዚ እውን ፐርሰናል ፕሮኖሞኒ እዚ ካ ፐርሰናል ፕሮኖሞን ኖሚናቲቭ እዮም እዚኦም ክልቲኦም ኖሚናቲቭ እዮም ፐርሰናል ፕሮኖሞን ካ ኹሉ ማለት እዩ እዚኦም ክልቲኦም እዚኦም ካ እዚ አኩዛቲቭ ኾናሎ እዚ ካ ዳቲቭ ኾናሎ ኢሚና ንብል ምክንያቱ ኢም ተጣይልና ሕጂ ኣብ ክንዲ ኤር ኢና ንጥቀም ዘለና ኣብ ክንዲ ኤር ማለት እዩ ኣብዚ ካ ኤር ይደሎ ትህንዱ ታይ ኾናሎ ኤር ይኾናሎ ዛይነን ኾናሎ ማለት አኩዛቲቭ ኣሎ ኣብዚ ኣብዚያ ግዜ ኣብ ሚት ስለ ዘላ ግን ታክምለና ኣብዚያ ሚት ስለ ዘላ ኢም ካንብል ሚት ኢም ማለት ካ ምስትኸልቢ ማለት ባላ ዘረባሲ ምስትኸልብስ ባልዲሽ ፓሲረን ይገብር ማለት እንዲ ኢልና ንጥቀመላ ካብ ክንዲ ሚት ሁንድ ካብ ንብልሲ ወይ ካ ሚት ኤር ካብ ንብል ማለት እዩ ካብትን እንደን ከፐርሰናል ፖን ኤር ካብ ንብል እንታይ ንጥቀመልና ኢም ኢልና ካ ምስቲ ከልቢ ንጥቀም ማለት እዩ ስለዚ እዚኣ ነፂራትኩም ክትከውን ተስፋ ይግብር ማለት እዩ ሶታ መርሰኻ ይትኾን ማለት እዩ ተነክሰኻ ኣብዚያ ኻኒ እዚያ ምናልባት እንታያ ከምዚ ኮሪግረን ንገብራ ማለት እዩ ኮሪግረን ክንገብራ ተቆይና ኻኒ ኣብዚያ ሕጂ እዛ ቀዳሚ ዘላ ክትኮን ይትኸልና ከመይ ተኣልኩምኒ ዱ ግላብስቲና ንብል ዱ ግላብስቲና ንብል ግላብ ኣይንብልና ማለት ዱ ስለ ዘላ ብዝ ማለት እዩ ኣብዚያ ኻ ዱቡስ እንትኾይኑኻ ማለት ከም ትርጉም ብዙሕ ትርጉም ኣይብን ዱቡስ ዳስ ኣይንብልና ምክንያቱ ኣብዚ እንታይ ክኾናሉ ማለት እዩ ሆብዛትስ ክኾናሉ እዚ ቀዳማይ እዚ ድሓራይ ዳስ ክንብል ተቆይና ሆብዛትስ ኔመዛትስ ባል ምቻሉ እዚኦም ሆብዛትስ ዱቡስ እንተልናስ ሆብዛትስ ኣይኮን ዱቡስ እንታይ ካስኻ እንታይ ወይ እንታይ ነ ወላ ሓንቲ ኣይብን ትርጉም ኣይብን ማለት ስለዚ ዝኾነ እዚያ ጌጋ ትኸውን ማለት እዩ ኣብዚያ ግን ማይን ኦማ ግላብ ዘላ ግን እዚያ እንታይ እያ ሓደ ሆብዛትስ እያ ማለት እዩ ኣባይሲ ገለ ነገር ከም ተኣምኒ ይዛረብ ዘሎ ዳስ ዱ ኣርትስ ቢስ ማለት ስኻስ ሓኪም ምዃን ካሲ ተኣምን ንብል ማለት እዩ ኦሎዲ ግን
እምነት ይዘሉ ኣምበር ይኻይ ትብሉና ዘላ ማለት እዩ ኣብዚኣ ከዓ እዚኣ ክትኮነ ትኽእልና ምክንያቱ ሓንቲ ትርጉማ ሂብኒ ማለት እዩ እዚ ሆብሳት ስለ ዘይኮነ ማለት እዩ ኣብዚ ግን ብዙሕ ሽግር የብሉን ማለት እዩ ሶ እዚኣ ከዓ እታ መልሲ እንታይ ትኸውን ተኣልና ኸኒ ሰ ትኸውን ማለት እዩ Also, aber dann Mutter hat Frau Frau Wolitzer mag das Kinder تبدأ أبدي حجي نشي مبروكم تداخلنا أبدي حجي انتهينا نشي مبروكم لنا إذا كندر زي article ناخذ تاي دي وسد أبدي أنت تدخلنا خام أبدي مثلا خا أتوم article زبل تمهارنا يوم خام سالسة أكل سالسة article تاعنا negative article زبالو إنلام كاين دول مالتي أبكم ناتو أب positive nominative genitive إنزين dative كونه غير مالتي أبدي أجن أنت هذا لا አኮዛቲቭ ያዘላ አኮዛቲቭ እንደ አኮይና ጋ ስለምታይ አኮዛቲቭ ሆና ዝማግ ስለዘሎ ማለት እዩ ስለም እዚን እንደ አኮይኑ ሕጂ እዚ ኪንደር አርቲክል ካታይልና ያጽንሃ ዲድ ወስድ አርቲክል ናቲል ነርና ዲኻ ናብ ኔጋቲቭ አርቲክል አይፎቱኒያ ቆልዋ አይፎቱኒያ ከመ ተዳኮይና ዲድ ወስድ ካና ምታይ ይኾን ናብ ካይነ ይኾን ማለት እዩ ካይነ ስለምታይ ይኾን ታይልና ጋ አርቲክል ዲስ ለተወስድ ዘላ ማለት እዩ ስለዚህ ተመርሳ ከታይ ትኾን ማለት እዩ ካይነ በትኸውን ማለት እዩ كبرات تخاتلتي نايلو بزنبر تمرتنا تمثل نيرا فتيكم ما تكونوا تسفانا جبركو ابقى صالب غازل تسلمكم سلامكم يبزح دايما